ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ድንቁርና፣ ዕሽነት፣ ፕሮፌሰር ካርሎ ማርያ ቺፖላ ዝበሎ ከምጻልኩም ይደሊ። እዚ ኸዓ እንታይ እዩ? ብምንታይ እዩ ፍሉጥ እዚ ፕሮፌሰር? The Basic Law of Human Stupidity ትበሃል መጽሓፍ ጽሒፉ ወይ ኤሴይ። እዚ ኸዓ እንታይ ማለት እዩ? መሰረታዊ ሕጊ ናይ ዕሽነት ወይ ድንቁርና ማለት እዩ። ሕጂ በብሓደ ክንሪኦ ኢና። ኣየናይ ነጥቢ እዩ ብናቱ ርእይቶ ወሳኒ ድማ ንስኻትኩም ከዓ ሓሳባትኩም ትገልጹለይ ኣብ ታሕቲ ማለት እዩ። ፕሮፌሰር ንደቂ ሰባት ኣብ ኣርባዕተ ግሩፕ እዩ ዝመቕሎም። እዚ ኸዓ እንታይ እዩ? ኢንተሊጀንት፣ ኣዞ ንቑሓት፣ ባንዲት፣ ኣዞ ሸፋቱ፣ ደንቆሮ፣ ኣዞ ወይ ዓሻታት፣ ስቱፒድ ማለት እዩ፣ ወይ ሄልፕለስ፣ መሳኪን ሰባት ኢሉ እዩ ዝመቕለን ማለት እዩ። እዚ ኸዓ ክንሪኦ ኢና ስለምንታይ፣ መዓስ እዩ ኸዓ። እቲ ሕጊ ነፍሲ ወከፍ ሰብ ነቲኦም ሰባት ደንቆሮ ዝበሃሉ ኣብ ሓደ ሕብረተሰብ ዘለዉ ዝበሃል ብጌጋ እዩ ዝግምቶ፣ ጎደሎ እዩ ዝግምቶ። እቲኣ ቀዳመይቲ ሕጊ ማለት እያ። ብዘየገድስ ክንደይ ከም ዝግምቶ፣ ዝያዳ ካብቲ ዝግምቶ ከም ዘለዎ እዩ ዝግምት እሱ ማለት። ከዓኒ እቲ ዕድል ሓደ ደንቆሮ ክበሃል ዝከኣለሉ ከዓኒ ብዘየገድስ ካበየናይ ሕብረተሰብ ምምጽኡ፣ እንታይ ዓይነት ትምህርቲ ከም ዘለዎ፣ ካበየናይ ገዛ ከም ዝመጸ። እዚ ኸዓ ኣብ ዝኾነ ሕብረተሰብ ደንቆሮ ዝበሃሉ ሰባት ብናቱ ዴፊኒሽን ማለት እዩ ኣለዉ ማለት እዩ። ብዘየገድስ ከዓ እንታይ ተማሂሮም ወይ ዕድሚኦም ወይ ካበየናይ ከባቢኦም መጺኦም ኣብ ዝኾነ ስኒ ክርከቡ ይኽእሉ እዮም እዩ ዝብል። ድንቁርና ኡኒቨርሳል ማለት እዩ። እዚ ኸዓ ኣብ ኩሉ ዝኾነ ከባቢ ክርከብ ይኽእል እዩ። ብዘየገድስ ወዲ ሃብታም ዲኻ፣ ወዲ ድኻ ዲኻ፣ ምሁር ዲኻ፣ ትምህርቲ እኹል የብልካን ድዩ፣ እዚ ይኮነን ወሳኒ ኣብቲ ናቱ ዴፊኒሽን ክንሪኦ ኢና። ሳልሰይቲ ነጥቢ ሕጊ ከዓኒ ደንቆሮ ሰብ ክብል ከሎ ሓደ ሰብ ንኻልኦት ሰባት ወይ ንነብሱ ከማን ኣብ ሓደጋ ዝእቱ ወይ ኣብ ክሳራ ዝእቱ ወይ ድማኒ ኣብ ዕንወት ዝእቱ፣ ብዘይ ጥቕሚ ንዕኡ ወይ ንኻልኦት ምህላዉ ማለት እዩ። እዚ ክንብል እሱ ዝብል ዘሎ ድንቁርና ካብ ሓደ ርጉም ሰብ ይገድድ ወይ ሓደገኛ እዩ። ሓደገኛ ዝኾነስ እቲ ደንቆሮ ሰብ እዩ እምበር እቲ ርጉም ሰብ ኣይኮነን። በርከ እቲ ርጉም ሰብ ክትግምቶ ትኽእል ኢኻ ንነብሱ ዝጠቅም ከም ዝገብር። ሓደ ደንቆሮ ሰብ ግን ክትግምቶ ኣይትኽእልን ኢኻ እንታይ እዩ ዝገብር ወይ እንታይ ሓደጋ ከምጽእ ይኽእል ነቲ ሕብረተሰብ ወይ ንነብሱ ጥራይ ከማን። ሓደ ደንቆሮ ሰብ ወይ ዓሻ ሰብ ዝያዳ ሓደገኛ እዩ ንሓደ ሕብረተሰብ ወይ ንሓደ ግሩፕ ወይ ንነብሱ ከማን ካብ ሓደ ርጉም ሰብ። ሓደ ርጉም ሰብ ንነብሱ ዘይጠቅም ኣይገብርን እዩ ወይ ካልኩሌት ገይሩ እዩ ዘዋጽኦን ዘየዋጽኦን ይፈልጥ እዩ። ብውሕዱ ስኒ ካልኩሌት ክትገብሮ ትኽእል ኢኻ፣ ክትግምቶ ትኽእል ኢኻ እንታይ ከም ዝገብር ከማን። ሓደ ዓሻ ሰብ ግን ክትግምቶ ኣቐዲምካ ኣይትኽእልን ኢኻ፣ ስለ ዘይትሓስቦ እስኻ ንባዕልኻ እንታይ ከም ዝገብር ወይ ከመይ ገይሩ ነቲ ሕብረተሰብ ከም ዘዕንዎ ክትግምቶ ኣይትኽእልን ኢኻ። ስለ ብኖርማል ሰብ እንተኾይንካ ስኒ ከምኡ ስለ እስኻ ንባዕልኻ ከም ዘይትገብር ከኣ ስለ ትፈልጥ። ከኣኒ እቲ ዓሻ ዘይኮነ ወይ ደንቆሮ ዘይኮነ ሰብ ከኣኒ ነቲ ደንቆሮ ዝበሃል ሰብ ወይ ዓሻ ዝበሃል ሰብ ናቱ ሓይሊ ክግምቶ ብጣዕሚ ከቢድ እዩ። ብዙሕ ግዜ ሽዑ ኣብ ሓደ ሕብረተሰብ ከምኡታት ሰባት እንድሕር ኣለዉ፣ መጀመርያ ወይ ነዊሕ ግዜ ሸለል ኢኻ ትብሎም፣ ስለ ክትግምቶ ዘይትኽእል ከም ሓደ ሕብረተሰብ፣ ኣብ መወዳእታ እዩ ዝርድኣካ እቲ ሓይሊ ናቶም እንታይ ክዓኑ ከም ዝኽእል ኣብ ሓደ ሕብረተሰብ ወይ ኣብ ዝኾነ ግሩፕ ማለት እዩ። ኣዝዩ ሓደገኛ ኣብ ሓደ ሕብረተሰብ ዝበሃሉ ከዓኒ ደንቆሮ ወይ ዓሻ ሰባት እዮም። ከምቲ ኣብ ራብዓይ ነጥቢ ዝበሎ፣ ስለ ክትግምቶ ዘይትኽእል፣ እንታይ ከም ዝገብሩ ድማ ሓደ ርጉም ሰብ ከዓኒ ንዕኡ ዘይጠቕሞ ኣይገብርን እዩ። ንዕኡ ዝጠቕሞ ስለ ዝገብር ዝያዳ ብቐሊሉ ካልኩሌት ክትገብሮ ትኽእል ኢኻ። ስለዚ እዚ ከምዚኢታት ከዓ ክነስተብህለሉ የድልየና ማለት እዩ። ካብዚኦም ሓሙሽተ ነጥቢ ተበጊስና ነዚኦም ሰባት ኣብ ኣርባዕተ ነጥቢ ከመይ ገይሩ እዩ ዝመቕሎም? ኢንቴሊጀንት ሰባት ኢሉ ዲፋይን ክገብሮ ከሎ እንታይ እዮም? እቲኦም ሰባት ንነብሶምን ንሕብረተሰቡን ዝኾኑ ኢንቴሊጀንት ይበሃሉ ማለት እዩ። ግሩፕ ከዓኒ ባንዲትን ኢሉ ብትግርኛ ሸፋቱ ወይ ሽፍታ ምስ በልክዎ፣ እዚኦም ከዓኒ ንነብሶም ይጠቕሙ፣ ንኻልኦት ከዓኒ ይጎድኡ። ሰባት ወይ ዓሻ ሰብ ከዓኒ ክንብሎ ከለና ንነብሶም ይጎድኡ፣ ንኻልኦት ይጎድኡ፣ ብዘይ ጥቕሚ ዘይብሉ ጉድኣት ማለት እዩ። ወላ ሓደ ኣይከስብሉን እዮም ንሳቶም፣ እቲ ሕብረተሰብ ከማን ኣይከስበሉን እዩ፣ ጉድኣት ጥራይ እዩ። እዚኦም ከዓ ደንቆሮ ወይ ዓሻ ይብሎም ማለት እዩ። ከዓኒ ሄልፕለስ ፒፕል፣ መሳኪን ምስ በልኩ ኣነ ማለት እዩ ብትግርኛ። እዚኦም ከዓኒ ንኻልኦት ይጠቕሙ፣ ይሕግዙ፣ ንነብሶም ግን ይጎድኡ። እዚኦም ከዓ መሳኪን ወይ ሄልፕለስ ይበሃሉ፣ ራብዐይቲ ግሩፕ ማለት እያ። ሕጂ ስለምንታይ እዚ ዘምፅኦ ዘለኹ? ኣነ መሃሪ ክኸውን ይኽእል ይኸውን ኢለ እየ ኣምፅዮ። ሓደ። ካልኣይ ከዓኒ ኣብዚ ሶሻል ሜድያ ናትና ብዙሕ ስለ ዝረኣይ ዘሎ ምናልባት ክንሓስበሉ እንታይ ተግባር ኢና ወይ እንታይ ኢና ንሕና ንገብር ዘለና በብሸነኽና ማለት እዩ። ኣነ ብናተይ ርእይቶ ካብዚኦም ኣርባዕተ ግሩፕ እዚ ኢኻ፣ እዚ ኢኺ፣ እዚ ኮንካን ክትበሃል ኣይትኽእልን ኢኻ። እቲ ተግባር ናትካ እዩ ወሳኒ። ግዜ ይህልወካ ናብቲኦም ኢንቴሊጀንት ዝበሃለሉ ግዜ ዘለኻ፣ ግዜ ይህልወካ ከዓ ናብቲኦም ዓሻ ወይ ካብቲኦም ኣርባዕተ ነጥብታት ከከም ተግባርካ እዩ ብሓፂሩ። እቲ ተግባርካ እዩ ወሳኒ። እስኻ ስነ ኣብ ሓደ ግሩፕ ኢኻ፣ እቲኣ ከዓ ንብሓደ ግሩፕ እያ ክትብሎም ኣይትኽእልን ኢኻ ንደቂ ሰባት። ብርከ ወዲ ሰብ ብዙሕ ጠባይ ዘለዎ፣ ብዙሕ ያ ስጉምቲ እዩ ዘለዎ። ኣብዚ ሶሻል ሜድያ ንሪኦ ኣለና። ንኣብነት ወይ ኣብ ሂወትና ከማን ንሪኦ ማለት እዩ። ስለዚ ንሕና ዝኾነ ነገር ኣብ ሶሻል ሜድያ ክነምፅእ ከለና ወይ ክንዛረብ ከለና እዚአን ኣርባዕተ ነጥቢ ንፈትሸን ምስ በልኩ፣ ንነብስና ከይንጎድእ ወይ ንኻልእ ከይንጎድእ፣ ብዝያዳ ከዓ ጠቃሚ ነቲ ሕብረተሰብ ክንከውን ወይ ንነብስና ከማን ጠቃሚ ክኾነልና፣ እዚአን ያ ከም ኮምፓስ ንጠቀመለን ክብል ይደሊ ማለት እዩ። ከም ሓሳብ እስኻትኩም እንታይ ሓሳብ ኣለኩም ኣብዚ? እዚኣ ዝፀሓፋ ብጣዕሚ ፍልጥቲ እያ። ኣብ ዝተፈላለየ ከማን ትሰምዓ ኢኻ። ናይ ፕሮፌሰር ካርሎ ማርያ ቺፖላ። ናቱ ደስ ዝብለካ ከዓኒ መብዛሕትኡ ኩሉ ዝፀሓፎ ከምዚ መስሓቕን መሃርን እዩ። ስለዚ ካልእ ከማን ክትፍትሹ ትኽእሉ ኢኹም ናቱ ማለት እዩ። ደስ እዩ ዝብለካ። እንድሕር ሓሲብናሉ ከዓኒ፣ እንድሕር ሓሲብናሉ ግን ኣቦታትና ከማን እዚ ይፈልጥዎ ነይሮም እዮም። ኣብቲ ምስላ ናይ ትግርኛ ከማን ንረኽቦ ኢና። ከም በዓል ካብ ምህሮ ኣእምሮ፣ ከምኡ ከዓኒ መባእስትኻ ለባም ይግበሮ። ካልእ ምስላ እንድሕር ኣሎ ከዓኒ ንስኻትኩም ትፈልጥዎ ንገሩኒ ኢኹም። ደስ ምስ በለኒ ብጣዕሚ ደስ ይብል እዚ ምስላ ናትና። እንድሕር ሓሲብኩምሉ ኣብ እቲአን ኩለን ነጥቢ ዝበለን ኣብዚአን ክልተ ኣለዋ። ሳልሰይቲ ዝበለና ሓደ ሓውና ሸያብ ኣይትፀውዕ ለባም ፀውዕ። ስለዚ እዚአን ኩለን ሓሙሽተ ነጥቢ ዝበለን ኣብዚአን ምስላ ክንረኽበን ንኽእል ኢና። ኣቦታትና ቀደም መርሚሮሞ ፈሊጦሞ። ስለዚ ካልእ ምስላታት እንድሕር ኣለኩም ብትግርኛ ትፈልጥዎ ከዓ ኣብ ታሕቲ ፀሓፉለይ ፕሊዝ። ደስ እዩ ዝብለኒ እቲ ምስላ፣ ኣነ ኩሉ ይፈልጦን እየ፣ ጠቃሚ ከዓ ስለ ዝብሎ። እንድሕር ሓሲብካሉ ከዓኒ እዚኦም በዓል ያ ፕሮፌሰራት መርሚሮም ዝረኸብዎ ቀደም ዝረኸብዎ እዮም ማለት እዩ። ኣብቲ ምስላ ከዓኒ ንሪኦ ኣለና ማለት እዩ። Thank you። ሰሰናዩ ትምንየልኩም። ባይ።